ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ኤሪ ቲቪ? ንሎሚ 11 ታሕሳስ ዝተዳለወ ዜናዊ መሰናድኦ ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃነ። ብኣርእስታቱ ክንጅምር። ኣብ ዓዲ ሃሎ 2 ሜጋዋት ኤሌክትሪክ ዘመንጩ መደበር ጸሓያዊ ጸዓት ተዋዲዱ። ኣብ ኣደርሰር ተሳታፍነት ኣብ ማኣዲ ትምህርቲ ንምዕባይ ይስራሕ ኣሎ። ኣብ ንኡስ ዞባ ኣፍዓበት ቁጽሪ ኣብ ትካላት ጥዕና ዝሓርሳ ኣዴታት ዕብየት ኣርእዩ። ሃገራት ዓረብ ኣሜሪካ ንከተማ ኢየሩሳሌም ከም ርእሰ ከተማ ሃገረ እስራኤል ኣፍልጦ ብምሃባ ኮኒነን። ሰራዊት ዒራቕ ኣብ ልዕሊ ዳዕሽ ንዘመዝገቦ ዓወታት ጸንቢሉ። ቻይና ዋንነት ኣልጄርያ ምዃና ዝተገልጸት ናይ መራኸቢታት ሳተላይት ብዓወት ወንጪፋ። ኣብ ዓዲ ሃሎ 2 ሜጋዋት ኤሌክትሪክ ዘመንጩ መደበር ጸሓያዊ ጸዓት ተዋዲዱ። ጋዜጠኛና ሃብቶም ፍረዝጊ ሙሉእ ትሕዝትኡ ብመልክዕ ጸብጻብ ኣወሃሂዱ ኣቕሪብዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ናይቲ ኣብ ዝተፈላለየ ቦታታት ልምዓት ቀረብ ጸሓያዊ ጸዓት ንምውሓስ ተበጋጊሱ ዘሎ ንጥፈታት ኣብ ዓዲ ሃሎን ዞባ ዱባርባ 2 ሜጋዋት ጸዓት ኤሌክትሪክ ዘመንጩ መደበር ጸሓያዊ ጸዓት ተዋዲዱ። ኣካያዲ ስራሕ ነቲ መደበር ዘዋደደ ኤርትራዊ ትካል ኢቴክ ሜጀር ኣኽሊሉ ሃብተማርያም ንኤሪና ኣብ ዝሃቦ ሓበሬታ፣ እቲ ፕሮጀክት ብውሽጣዊ ዓቕሚ መንእሰያትና ኣብ ውሽጢ 3 ኣዋርሕ ከም ዝተተኽለ ብምሕባር፣ ኣብቲ ከባቢ ንዝሰላሰል ዘሎ ልምዓታዊ መደባት ቀረብ ስተ ማይን ሕርሻን ናይ ጸዓት ደገፍ ከም ዝገብር ኣብሪሁ። እቲ ፕሮጀክት ናይ መጀመርያ ተመክሮ ዝተቐስመሉ፣ ኣብ ምምዕባል ዓቕሚ ሰብ ዝካየድ ዘሎ ወፍርን ገስጋሱን ዝተንጸባረቐሉ፣ ከምኡ እውን ናይ ምግባር ዓቕሚ መንእሰያትና ዝያዳ ዝተጋህደሉ ምዃኑ ጠቒሱ ድማ፣ ተቐሲሙ ዘሎ ተመክሮን ተጠርዩ ዘሎ ክእለትን ተመሳሳሊ ፕሮጀክትታት ብስፍሓትን ብኣድማዕነትን ንምትግባር ዘኽእል ከም ዝኾነ ኣረጋጊጹ። እዚ ጥራሕ ኣይኮነን። እዚኣ ክልተ ኣብዚኣ ሰሪሕና ኣለና። ሕጂ ክልተ ኣብዚኣ ክንውስኽ ኢና። ካልኣይቲ ልክዕ ከምኣ ኮፒ ኣብዚኣ ትሕቲኣ ዘላ መሬት ክንውስኽ ኢና። 4 ሜጋዋት እዩ ዝህልወና። ነዚ ናይ ዓዲ ሃሎ ፕሮጀክት ናብ 4 ሜጋዋት ክብ ንምባሉ መደብ ከም ዘሎ፣ ጎኒ ጎኑ ድማ ኣብ ገርገራ ናይ 2 ሜጋዋት ፕሮጀክት ተበጋጊሱ ምህላው ዝጠቐሰ ሜጀር ኣኽሊሉ፣ ዓቕሚ ምምንጫው ጸሓያዊ ጸዓት ብምምዕባል ቀረብ ጸዓት በብመድረኹ ክብ ንምባል ብውጥንን በብገጹን ይስራሕ ከም ዘሎ ሓቢሩ። ክንብገስ ከለና ጥራሕ ኢድና ኢና ተበጊስና። ሕጂ ግን ድሮ ብዙሕ ነገራት መሊእና ኣለና። ንዝመጽእ ዘሎ ፕሮጀክትታት ከኣ ምስቲ ዘድልየና ነገራት ዝሳነ ነገር ኩሉ ክንቅርብ ኢና። መንግስቲ እውን ብዓቢኡ ዓብዪ ኣቓልቦ ሂቡ ዝሰርሓሉ ስለ ዘሎ፣ ኣብ ዝመጽእ ዘሎ 4 5 ዓመታት ክሳብ 80፣ 120 ሜጋዋት ካብዚ ክህልወና እዩ ከም ኤርትራ። ኣብቲ ፕሮጀክት ካብ ዝተሳተፉ መንእሰያት ኣብ ዝሃብዎ ርእይቶ፣ ብክለሰ ሓሳብ ንዝቐሰምዎ ትምህርቲ ኣብ ተግባር ከውዕልዎ ምብቅዖም ፍናን ከም ዝፈጠረሎም ብምጥቃስ፣ ኣብቲ ስራሕ ዝተራእየ ውህደትን ምምልላእን ምስጢር ዓወት ናይቲ ፕሮጀክት ምዃኑ ገሊጾም። ከምዚ ዓይነት ዓብዪ ስትራክቸር ሰሪሕኻ፣ ኣብ መወዳእትኡ ከምዚ ክትሪኦ ከለኻ ብጣዕሚ ኢኻ ትሕጎስ። ኣብ ርእሲኡ ኸኣ ንቐጻሊ ዕቤት እውን ከም መሰጋገሪ ባይታ እውን ክኾነካ ይኽእል ኢለ እየ ዝኣምን። እቲ ስራሕ ተወፊኻ እንተሰሪሕካ ዝርከብ ፍረ ዓብን ምቁርን ምዃኑ ምሂርና እዩ ዝበሉ እቶም መንእሰያት፣ ኣብዚ ብደረጃ ዓለም ኣገዳስነት ተሃዳሲ ጸዓት ግሁድ ኮይኑሉ ዘሎ እዋን፣ ኣብ ኤርትራ ተጠርዩ ዘሎ ተመክሮ ምስቲ ዘሎ ባህርያውን ሰብኣውን ጸጋታት ተደሚሩ ኣብ ሓጺር ግዜ ዓብዪ ውጽኢት ከም ዝርከቦ ጽኑዕ እምነቶም ገሊጾም። ሕጂ እቲ መጀመርያ ግን እንታይ እዩ፣ እንዳ ዝበልኩኻ፣ እቲ መንፈስ ናይ ምስራሕ ስለ ዝነበረ ብውሑድ ዓቕሚ ተጀሚሩ፣ ዝኾነ ነገር ማለት እቲ ቻሌንጅስ ዋላ እናጋጠመካ ከሎ ንዑ እናተሰግረ ግን ከም ዘይብጻሕ የለን። ኣብዚ ዓወት እዚ በጺሕና ኣለና። እዚ ከም ቀዳማይ ፕሮጀክት ከሎ ክንድዚ ዓቢ ፕሮጀክት ክስራሕ ዝኸኣለሲ፣ ንሕና ካልኦት እንዳፍረና፣ ካልኦት ከምዚ ከማና እንዳወሰኽናሲ፣ ካልእ ዓቢ ነገር ክንሰርሕ ከም ንኽእል፣ ምሻሉ ንኤርትራሲ ጸዓታስ ብተተካእ ጸዓት ክንትክኦ ከም ንኽእል እየ ድኣምን ኣነ ማለት እዩ። ካብዚ ዝዓቢ ፕሮጀክትሲ ክንሰርሕ ኢና ብሕጂ ገና ማለት እዩ። ኣብ ካልኦት ዞባታት ልምዓት እውን ተመሳሳሊ ፕሮጀክትታት ጸሓያዊ ጸዓት ናይ ምውዳድ ውጥን ከም ዘሎ፣ ከም ኣካል ናይዚ ኣብ ክልተ ገጻት ዝተኸፋፈለ ኣብ ከርከበት ናይ 8 ሜጋዋት፣ ኣብ ገርገራ ድማ ናይ 4 ሜጋዋት መደበራት ንምትካል ዝተበጋገሰ ዕማም ከም ዘሎ እቲ ዝረኸብናዮ ሓበሬታ የመልክት። ተሳታፍነት ተምሃሮ ኣብ መኣዲ ትምህርቲ ንምዕባይ በብኸባቢኡ ጻዕርታት ክካየድ ምጽንሑ ዝፍለጥ እዩ። ክሳብ ርሑቕ ከባቢታት ዝዝርጋሕ ምህናጽ ኣብያተ ትምህርቲ ድማ ሓደ ካብቶም ዝተዓሙ ስራሓት እዩ። እዘን ኣብያተ ትምህርቲ ንዝጸንሐ ትሑት ተሳታፍነት ኣብ ምምሕያሽ ልዑል ኣበርክቶ እየን ዝገብራ ዘለዋ። ወኪል ኤሪና ኣብ ዞባ ጋሽ ባርካ ኣካል ንብራቱ ንንጥፈታት ኣሕዳሪት ቤት ትምህርቲ ሌኣትሮፋ ብዝምልከት ዘዳለወ ጸብጻብ ኣሎ። ሊድያ ተኽለማርያም ተቕርቦ እያ። ኣብ ኣደርሰር ንኡስ ዞባ ፎርቶ ሳዋ ተደኪና ኣገልግሎት ትህብ ዘላ ኣሕዳሪት ቤት ትምህርቲ ሌኣትሮፋ ኣብቲ ከባቢ ዝጸንሐ ትሑት ተሳታፍነት ኣብ መኣዲ ትምህርቲ ኣብ ምምሕያሽ ኣስተዋጽኦ ትገብር ከም ዘላ ተሓቢሩ። ኣብቲ ከባቢ ዘሎ ሰበኽ ሳግማዊ መነባብሮ እቲ ቀንዲ ጸገም ኮይኑ ምጽንሑ ዝጠቐሰ ኣባል ምክትታል ዶባት ተለንተ ሓሰን ኢብራሂም፣ ነቲ ጸገም ንምፍታሕን ተሳታፍነት ንምዕዛዝን ካብ ከባቢታት ሆሚብ፣ ሞሎበር፣ ርብዳ፣ ፈዳዳብ፣ ፈላሳብን ካልኦት ከባቢታት ፎርቶ ሳዋን ንዝመጹ ተምሃሮ እተገልግል ኣሕዳሪት ቤት ትምህርቲ ሌኣትሮፋ ኣብ ኣደርሰር ከም ዝተኸፍተት ገሊጹ። እቲ ህዝቢ ንርእሱ ዓቕምና ብዘፍቅዶ ኣብ መኣዲ ትምህርቲ ተሳትፎኡ ክዕቢ፣ እቲ ተረሲዑ ዝጸንሐ ናይ ጓል ኣንስተይቲ ተሳትፎ ኸኣ ጓል ኣንስተይቲ ኣብ መኣዲ ትምህርቲ ከም ትምለስ ናይ ምግባር መደባት ስኢልና ምስ ምምሕዳራትን ሚኒስትሪ ትምህርትን ካልኦት ኣብ ከባቢና ዝርከቡ መሻርኽትን ተሓቢርና ኣብ ህዝቢ ጎስጓሳት ከነካይድ ጸኒሕና። እታ ቤት ትምህርቲ ኣብ ዓመተ ትምህርቲ 2014-2015 ብውሑዳት ተምሃሮ ንጥፈታታ ድሕሪ ምጅማር፣ ኣብ ዓመተ ትምህርቲ 2016-2017 ሚኒስትሪ ትምህርቲ ኣገዳስነታ ተገንዚቡ ብደረጃ ኣሕዳሪት ቤት ትምህርቲ ከም እትቕጽል ከም ዝገበረ ኣብሪሆም። ርእሰ መምህር ናይቲ ኣሕዳሪት ቤት ትምህርቲ መምህር መንሱር ዑስማን ኣብ ዝሃቦ ሓበሬታ፣ ናይ መባእታን ካልኣይን ደረጃ ኣገልግሎት ይወሃብ ከም ዘሎ፣ ተምሃሮ ድማ መሰረታዊ ጠለባቶም ስለ ዝቕረበሎም፣ ኣብ ምቕባል እቲ ዝወሃቦም ኣካዳሚያዊ ትምህርቲ ልዑልን ትስፉውን ውጽኢት የርእዩ ከም ዘለዉ ኣረዲኦም። ብወርሒ 9 2014 ብሽዱሽተ ቆልዑ ተምሃሮ ብምክትታል ዶባት፣ እቶም ኣብዚ ከባቢ ነበሩ ባዕሎም እዮም ጀሚሮሞ ክጅምር ከሎ ማለት እዩ። ኣተባባዒ ኮይኑ ስለ እተረኽበ ድማ ቀጺሉ። እዚ ከምዚ ኢሉ እንከሎ፣ ኣብ ክረምቲ 2016 ኣብ ሽዱሽተ ነቑጣታት ኣብዘን ከባቢ ማለት እዩ ወፍሪ ተኻይዱ፣ ብምሉኡ ናይ ሓንቲ ዓመት ተማሂሮም ማለት እዩ። ቁጽሮም ክንርኢ ከለና፣ ዓሚ 23 ደቂ ኣንስትዮ ዝርከብዎም 83 ተምሃሮ ነይሮም ማለት እዩ። ብተምሃሮ ንኣሽቱ። ዓበይቲ ድማ ኣብ ቀዳማይ ሰሚስተር 170 ነይሮም፣ ኣብ ካልኣይ ሰሚስተር ድማ 180 ተምሃሮ። ሎሚ ዓመት 2017-18 ድማ 29 ደቂ ኣንስትዮ ዝርከብዎም 108 ተምሃሮ ናይ ንኣሽቱ ማለት እዩ። እንደገና ናይ ዓበይቲ ድማ 124 ኣለዉ ማለት እዩ። ምስ ናይ ዓሚ ክነጻጸር እንከሎ 30.1 ዕብየት ኣርእዩ ኣሎ ማለት እዩ። ደቂ ኣንስትዮ ድማ 26 ሚእታዊት ኣርእየን ኣለዋ ማለት እዩ። መምሃራን ብወገኖም እቲ ከባቢ ዘለዎ ራሕቂ ብዘየገድስ እቶም ካብ መዛንኦም ተሪፎም ዝጸንሑ ህጻናትን ቆልዑን ንኸርክቡን ዝተገበረሎም ጠመተ ብምምስጋን እቶም ህጻናት ብኹሉ መዳይ ንኽህነጹ ብዝለዓለ ደረጃ ከም ዝሰርሑ ኣረጋጊጾም። ብቕዓት ናቶም፣ ድሌታት ናቶም ድማ ልክዕ ዘተባብዕ ኮይኑ ጸኒሑ። ተወሳኺ፣ ኣብ ሓንቲ ዓመት ሓንቲ ኮርስ 4 ወርሒ እያ ነይራ። ድሕሪ 2 ወርሒ ድማ 23 ተምሃሮ ወሲኽና ኣሎ። እዞም 23 ተምሃሮ ወሲኽና፣ 29 ተምሃሮ ድማ እንዳቐጸሉ ክሳብ ሓምሻይ ክፍሊ ክበጽሑ ጸኒሖም ማለት እዩ። ቴክኖሎጂ ተሰንዮም ክመሃሩ ከለዉ፣ ንዕኦም ብጣዕሚ ዓቢ ለውጢ እዩ። ንባዕሉ፣ ደቂ ኣንስትዮ ዘይነበራ ከማን፣ ደቂ ኣንስትዮ ከባቢ 20 ከባቢ ገጸን ኣትየን ኣለዋ። ስለዚ ነዚ ከባቢ ዓቢ ጽልዋ ናይ ብሓቂ ብጣዕሚ ጽቡቕ እዩ። ኣሕዳሪት ቤት ትምህርቲ ሌኣትሮፋ ኣብዚ ዓመት እዚ ብስሩዕን ብመደብ ዓርዮን 29 ደቂ ኣንስትዮ ዝርከብኦም 232 ተምሃሮ ሒዛ ከም ዘላ፣ ኣገልግሎት ትምህርቲ ኮምፒውተር እውን ከም እተኣታተወላ ወኪል ኤሪና ሓቢሩ። ቤት ትምህርቲ ሌኣትሮፋ ኣብዚ በጺሓቶ ዘላ ደረጃ ንምብጻሕ፣ እዚ ምክትታል ዶባት፣ ሚኒስትሪ ትምህርቲ፣ ምምሕዳር ንኡስ ዞባ ፎርቶ ሳዋን መዓስከር ሳዋን ልዑል ግደ ከም ዝተጻወቱ ኣካየድታ ይገልጹ። ሰብ ሞያ ጥዕና፣ ኮሚቴ ጥዕና ኣደን ህጻንን ከምኡውን ኣመሓደርቲ ከባቢ ብዘካየድዎ ዘለዉ ውሁድ ጻዕርን ኣብ ትካላት ጥዕና ዝተዳለወ መጸበዪ ነፍሰ ጾራትን ዝበዝሓ ነፍሰ ጾራት ኣብ ትካላት ጥዕና ይምርመራን ይገላገላን ከም ዘለዋ ሜዲካል ዳይረክተር ሆስፒታላት ኣፍዓበት ነርስ ኣስራት ኣሚን ሓቢሩ። ኣመሓደርቲ ከባብን ኣባላት ኮሚቴ ጥዕናን ኣብ ዝተሳተፍዎ ኣኼባ ነርስ ኣስራት ኣብ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ዝረአ ዘሎ ዕብየት ዝምስገን ምዃኑ ብምጥቃስ፣ ኣብ ርሑቕ ከባቢታት ግና ገና ፍታሕ ዘድልዮ ሽግራት ከም ዘሎ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ ሓላፊ ጥዕና ስድራ ቤት ኣቶ ዘደንግል ገብረ ገርግስ ብግዲኡ፣ ነፍሰ ጾራት ኣብ ትካላት ጥዕና ክምርመራን ክገላገላን፣ ዕሸላት ድማ ምሉእ ክታበት ክረኽቡ ዝተኻየደ ጻዕሪ ዝበለጸ ውጽኢት ንኽርከቦ፣ ብፍላይ ኣብ ርሑቕ ከባቢታት ዘለዉ ኣመሓደርቲ ተረኦም ከዕዝዙ ተላብዩ። ሓላፊ ጥዕና ፍርያምነት ኣብ ዞባ ሰሜናዊ ቀይሕ ባሕሪ ኣቶ ሙሳ ኑር ሑሴን ድማ ብዛዕባ ክንክን ቅድሚ ሕርስን ድሕሪኡን ኣገዳስነት ቅድሚ ምሕራስ ዝግበር መርመራን ንዝወሃብ ጥዕናዊ ሓገዛትን ከምኡውን ኣብ ግዜ ሕርሲ ኣብ ኣደን ህፃንን ክስዕብ ዝኽእል ጸገማትን ንምእላዩ ክግበር ዘለዎ ጻዕርን ዝምልከት መብርሂ ሂቡ። ነፍሰ ጾራት ኣብ ትካላት ጥዕና ንኽገላገላ ዝተኻየደ ጎስጓሳት ጽቡቕ ሰጒሙ ከም ዘሎ ዝሓበረ ኣካያዲ ስራሕ ንኡስ ዞባ ኣፍዓበት ኣቶ ደሴ ዘሚካኤል ኣብ ርሑቕ ከባቢታት እውን ተመሳሳሊ ዕብየት ንኽምዝገብ ኣመሓደርቲ ከባብን ኮሚቴ ዓድታትን ብኣድማዕነት ክሰርሑ ጸዊዑ። ኣገልግሎት ማሕተም ሳቡር ኣብ ምውርራስ ተመክሮ ዝምዝገን ስራሓት የሰላስል ኣሎ። ጋዜጠኛና ሸዊት ገብረ ብርሃን ተወሳኺ ጸብጻብ ኣለዋ። ናይ ልዕሊ ሓደ ዘመን ዕድመ ዘለዋ ኣገልግሎት ማሕተም ሳቡር ኣብ ምውርራስ ተመክሮ ስራሕ ዝምስገን ንጥፈታት የሰላስል ከም ዘሎ ዋና ኣካያዲ ስራሕ እቲ ትካል ኣቶ ሙሴ ተስፋ ማርያም ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ምምዕባል ዓቕሚ ሰብን ምስግጋር ቴክኖሎጂን ካብ ቀንዲ ረቋሒታት ውሕስነት መጻኢ ናይ ሓደ ትካል ስለ ዝኾነ፣ ኣብ ዝተፈላለየ እዋናት ዓቕሚ ኣባላት ክብ ንምባል ብክልሰ ሓሳብን ግብርን ዝተሰነየ ስልጠናታት ከም ዝወሃብ ዝሓበረ ኣቶ ሙሴ፣ ኣብ መንጎ ነባራትን ሓደስትን ኣባላት ዝግበር ናይ ተመክሮ ምልውዋጥ እውን ኣካል ናቱ ከም ዝኾነ ኣነጺሩ። ምውርራስ ተመክሮ ካብ እቶም ነዊሕ ዓመታት ኣብ ስራሕ ክሰርሑ ዝጸንሑ ዘመሓላለፍ ተመክሮ፣ ከምኡ እውን ሓደሽቲ ማሽነሪታት ክመጽእ ከሎ ካብ ወጻእተኛታት ዝመሓላለፍ ፍልጠት ንስልጠና ወይ ንደገ ትሰደሉ። ብኸምዚ መንገዲ እቲ ናይ ምውርራስ ተመክሮ ይሰጋገር። በጀካ ንሱ፣ ኣገልግሎት ማሕተም ሳቡር ብፍላይ ኣብዚ ድሕሪ ናጽነት ዝዓጠቖ ዘመናዊ መሳርሒታት፣ ብፍላይ ከኣ ድሕሪ 1997 ምስ ምስራት ኣገልግሎት ማሕተም ሳቡር፣ ነዚ ዘመናዊ መሳርሒታት ክመልኽ ዝኽእል ሰራሕተኛ ስልጠናታት የድልዮ ናይ ግድን። ቀጻልነት ናይ ትካል ክረጋገጽ እንተ ደኣ ኮይኑ፣ ስልጠናታት እውን ክተካይድ ክትክእል ኣለካ። ስሩዕ መንገዲ ክልሰ ሓሳባውን ግብራውን ትምህርቲ እናተዋህበ ናይ ሓደ ዓመት ስልጠናታት ትግበር እዩ። እቲ ናቱ ውጽኢት ኣብ ስራሕ ትርእዮ ኢኻ፣ ማለት ኣገልግሎት ማሕተም ሳቡር ካብ እዋን ናብ እዋን፣ ካብ ዓመት ናብ ዓመት ዘመዝግቦ ዘሎ ዕብየት ናይቲ ትካል፣ ሳላ እዚ ሰራሕተኛ ኣብዚ ሰልጢኑ ነቲ ስራሕ እውን ራን ክገብሮ ስለ ዝኸኣለ። እዚ ኣብ 33,000 ትርብዒት ሜትሮ ተደኪኑ ዝርከብ ትካል፣ መጻሕፍቲ፣ መጽሔታት፣ ጋዜጣታት፣ ዝተፈላለየ ዓይነት ቅብሊታት፣ መዕሸጊ ባኮታትን ካልእን ዝሓትም ምዃኑ ብሰፊሑ ዘረድኣ ኣቶ ሙሴ፣ ተሳታፍነት ጾታ ኣብቲ ስራሕ ማዕረ ምዃኑ ብምሕባር፣ ንዝያዳ ውጽኢታውነት ናብ ዓይነት ንምቕያሩ ኣብ ስልጠናታት ኣተኩሮ ከም ዝግበር ኣብሪሁ። ደቂ ኣንስትዮ ማዕረ ደቂ ተባዕትዮ ኮይነን ኣብዚ ትካል እዚ ይነጥፋ። ብግብሪ ዋላ እቲ ቅድሚ ሕጂ ብደቂ ተባዕትዮ ጥራሕ ተባሒቱ ዝነበረ ናይ ሕትመት ስራሓት ገለ ኣብዚ እዋን እዚ ብቐጥታ ክትርእዮ ትኽእል ኢኻ። ደቂ ኣንስትዮ ብዙሓት ኣብቲ ሕትመት ከይተረፈ ይሳተፋ። ዓበይቲ ማሽነሪ ካብቲ ዝነኣሰ ክሳብቲ ዝዓበየ ኸኣ ይሰርሓ። ንኣብነት ኣብዚ ዓመት እዚ ካብ ኣካይድና ዘለና ናይ ስልጠና መደባት ሕጂ ካብዘን 29 እተን 18 ደቂ ኣንስትዮ እየን። ናይ መንእሰያትና ድሌት ስራሕን ተበግሶን ዝምስገን እዩ ዝበሉ ካብ ገዳይም ሰራሕተኛታት እቲ ትካል ኣቶ ጸሃየ ኣይነኣለምን ኣቶ ገብረ ተስፋስላሰን ዘለዎም ፍልጠትን ሞያን ብተገዳስነት ንኸመሓላልፉሎም ዝከኣሎም ይሰርሑ ከም ዘለዉ ሓቢሮም። ስራሕ ምኽባር፣ ከምኡ እውን ዓበይትን ንኣሽቱን ምኽባር፣ ናይ ስራሕ ድሌት ምፍጣር ኢና ንምህሮም። ድሌት ኣለዎም። ናይ ነገር ንእስነት ነይሩ፣ ግን እቲ ነገራት እንዳረኣይዎ እንዳስተውዓልዎ ስለ ዝኸዱ፣ ትምህርቲ እንታይ ዓይነት ስራሕ ቁም ነገር ከም ዘለዎ ስለ ዝፈለጡ፣ ሕጂ እነወልኪ ብዳርጋ ኩላቶም ባዕላቶም ሒዞምና ኣለዉ። ንሕና ብጠጠው ኢልና ንርእዮም እምበር ዋላ ሓንቲ ንገብረሎም ባዕላቶም ወኒኖም ሕጂ። ንዝወሃቦም ስልጠናን ሞያዊ ምኽርን ኣብ መዓልታዊ ንጥፈታቶም ብስራሕ ከማዕብልዎ ከም ዝጽዕሩ ዝሓበሩ ኣብቲ ትካል ዝሰርሑ ዘለዉ መንእሰያት፣ ኣብ ዕለታዊ ህይወቶም ዓቢ ረብሓ ዝረኽብሉ ዕድልን ባይታን ተጣጢሑሎም ከም ዘሎ ገሊጾም። እዞም ዓበይቲ ናይ ብሓቂ ብጣዕሚ እዮም ዝተሓባበሩና። ንሕና እውን ኣሰር ናቶም ተገዲስና ክንሰርሕ፣ ዝኾነ ነገር እንድሕር ከምዚ ዝኸብደና ገለ መሲሉ ከዓኒ፣ ነዞም ነባራት ከኣ ሓግዙና ንብሎም፣ ተሓባቢርና ንሰርሕ ማለት እዩ። ዜናታት ውሽጢ ሃገር በዚ ፈጺምና ኣለና። ድሕሪ እዛ ሓጻር መሰጋገሪት ንዜናታት ወጻኢ ክንምለስ ኢና። ምሳና ጽንሑ። ሃገራት ዓረብ ኣብ ዘውጽኦ ሓባራዊ መግለጺ፣ ምምሕዳር ፕሬዚደንት ትራምፕ ንከተማ ኢየሩሳሌም ከም ርእሰ ከተማ እስራኤል ኣፍልጦ ብምሃቡ ኮኒነንኦ። ሃገራት ዓረብ ኩነኔአን ዘቕረባ ብዛዕባ እቲ ውሳኔ ኣሜሪካ ንምዝታይን ሓባራዊ መልሰ ግብሪ ንምሃብን ብ9 ታሕሳስ ኣብ ከተማ ካይሮ ግብጺ ኣብ ዝተኻየደ ናይ ሚኒስተራት ጉዳያት ወጻኢ ኣኼባ እዩ። እስራኤል ከተማ ኢየሩሳሌም ብምልእታ ርእሲ ከተማኣ ምዃና ክትምጉት እንከላ፣ ርእሰ ምምሕዳር ፍልስጤም ብኣንጻሩ ምብራቓዊ ክፋል እታ ከተማ ርእሲ ከተማ ናይታ እትምስረት ሃገር ፍልስጤም ምዃና እዩ ዝገልጽ። ካብቲ ዞባ ከይወጻና፣ ሰራዊት እስራኤል ካብ ወሽመጥ ቃዛ ናብ ማእከላይ ሸነኽ እስራኤል ንምብጻሕ ተባሂሉ ዝተዃዕተን መስርሕ ህንጸቱ ዘይተዛዘመን ናይ ትሕቲ መሬት ገለርያ ከም ዘዕነወ ኣፍሊጡ። እቲ ብ10 ታሕሳስ ዝዓነወ ገለርያ ንወተሃደራዊ መጥቃዕቲ ዝዓለመ ምንባሩ ዝገለጹ ሰብ መዚ ጸጥታ እስራኤል፣ ናይ ዕጡቕ ፍልስጤማዊ ጉጅለ ሓማስ ምዃኑ ከረጋግጹ ከም ዝኸኣሉ ሓቢሮም። ሰራዊት እስራኤል ነዚ መግለጺ እዚ ዘውጽእ ዘሎ፣ ምሕደራ ወሽመጥ ቃዛ ካብ ሓማስ ናብ ርእሰ ምምሕዳር ፍልስጤም ንምስግጋር ዝተቐመጠ ናይ ግዜ መቓን ከም ዝኣኸለ ኣብ ዝግለጸሉ ዘሎ እዋን እዩ። እንተኾነ ግን፣ ምምሕዳር ዋሽንግተን ንኢየሩሳሌም ከም ርእሰ ከተማ ሃገረ እስራኤል ኣፍልጦ ብምሃቡ፣ ኣብቲ ወሽመጥ ዝተላዕለ ህዝባዊ ናዕቢ ዛጊድ ብዘይምዕራፉ፣ እቲ ብ10 ታሕሳስ ክካየድ ተወጢኑ ዝነበረ ወግዓዊ ጽምብል ምስግጋር ምሕደራ ወሽመጥ ቃዛ ተዓናቒፉ ከም ዘሎ ይሕበር። መንግስቲ ዒራቕ ብ10 ታሕሳስ ወግዓዊ ጽምብል ምዝዛም ህላወ ዳዕሽ ኣብ ሃገሩ ኣካይዱ። ኣብቲ ኣብ ከተማ ባቕዳድ ዝተኻየደን ላዕለዎት ሰበ ስልጣን እታ ሃገር ዝተረኽብሉን ጽምብል፣ ቀዳማይ ሚኒስተር ሓይደር ኣልዓባዲ 10 ታሕሳስ ከም ሃገራዊት መዓልቲ ክትበዓል ኣዊጁ። ሰራዊት መንግስቲ ዒራቕ ነቲ ኣብ ትሕቲ ዳዕሽ ዝጸንሐ ምስ ሶርያ ዘዳውብ ምዕራባዊ ምድረ በዳታት ምሉእ ብምሉእ ከም ዝተቖጻጸሮ ብምግላጽ፣ ህላወ ዳዕሽ ኣብ ዒራቕ ከም ዘብቅዐ ብ9 ታሕሳስ ምግላጹ ዝፍለጥ እዩ። ኣብቲ ጽምብል ሰራዊት ዒራቕ ንዘለዎ ወተሃደራዊ ዓቕሚ ዘንጸባርቕ ምርኢት ኣቕሪቡ። ዳዕሽ ኣብ ዒራቕ ሒዝዎ ካብ ዝጸንሐ ሰፊሕ ከባቢታት ተደፊኡ ድሕሪ ምውጽኡ፣ ናይ ሊብያ መጥቃዕታት የካይድ ከም ዘሎ ዝሕብሩ ጸብጻባት፣ ጸጥታዊ ስግኣቱ ገና ከም ዘሎ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ቻይና ምስ ኣልጀርያ ብዝኣተወቶ ናይ ምህናጽ፣ ምምዕባልን ምውንጫፍን ስምምዕ ሳተላይት መራኸቢታት ብ11 ታሕሳስ ነታ ሳተላይት ዝሓዘት ሮኬት ብዓወት ናብ ህዋ ከም ዝወንጨፈትን ኣብ ዝተመደበላ ዙርያ ምድሪ ከም ዝበጽሐትን ኣፍሊጣ። እታ ኣልኮምሳት 1 ዝተሰምየት ሳተላይት ን15 ዓመታት ናይ ምግልጋል ዓቕሚ ዘለዋ ክትከውን እንከላ፣ ናይ ፈለማ መንጎ ቻይናን ኣልጀርያን ብዝተበጽሐ ስምምዕ ምምዕባል ጽላት ኢንዱስትሪ ኢሮስፔስ ዝተሃንጸት ምዃና ተገሊጹ። መንግስቲ ኣልጀርያ ነታ ሳተላይት ኣብ ምቅላሕ ፈነወ ቴሌቪዥን፣ ናይ ህጹጽ ሓደጋ መራኸቢታት፣ ናይ ርሑቕ ትምህርቲ፣ ትካላዊ መራኸቢታት፣ ምምዕባል መስመር መራኸቢታት ኢንተርነት፣ ኢንተርነታዊ ምሕደራ፣ ኣብ ሳተላይት ዝተመርኮሰ ማእዝን መጓዓዝያን ካልእ ሓያሎ ንጥፈታትን ከም እትውዕል እዩ ኣፍሊጡ ዘሎ። ምውንጫፍታ ሳተላይት ቻይና ነቲ ብምዕቡላት ሃገራት ጥራይ ተባሒቱ ዝጸንሐ ጽላት ኣብ ምምዕባል ንዝርከባ ሃገራት ባብ ብምርሓው ኣብ ኣህጉራዊ ቁጠባ ምዕባለ ልዑል ተራ ክትጻወት ከም ዘላ ዘመልክቱ ጸብጻባት፣ ኣብ ጽላት ኢንዱስትሪ ኢሮስፔስ ኣማዕቢላቶ ንዘላ ዓቕሚ እውን ዘንጸባርቕ ምዃኑ ይሕብሩ። ብ9ን 10ን ታሕሳስ ኣብ ኢራን ምብጻሕ ዝፈጸመ ሚኒስተር ጉዳያት ወጻኢ ብሪጣንያ ቦሪስ ጆንሰን፣ ሃገሩ ነቲ ኣብ 2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ ኒኩለሳዊ መደባት ከም እተኽብሮ ኣረጋጊጹ። ሚኒስተር ጆንሰን ንመርገጺ ሃገሩ ኣብ ጉዳይ ኒኩለሳዊ መደባት ኢራንን ዘሎ ምዕባለታትን ኣመልኪቱ ምስ ኢራናዊ መዘንኡ ማህሙድ ጃቫድ ዘሪፍ ኣብ ዝተዘራረበሉ እዩ ነዚ ንመረጋገጺ ሃገሩ ዘነጽር መብርሂ ሂቡ ዘሎ። ምስ ፕሬዚደንት ኢራን ሓሰን ሮሃኒ ኣብ ዘካየዶ ርክብ እውን ሚኒስተር ጆንሰን እቲ ዝተበጽሐ ስምምዕ ኢራንን ብሪጣንያን ኩሉ መዳያዊ ዝምድና ንኸማዕብላ ባብ ከም ዘርሓወ ኣነጺሩ። ፕሬዚደንት ሓሰን ሮሃኒ ብወገኑ ምኽባር እቲ ስምምዕ ንኹለን ዝኸተማሉ ሃገራት ኣርባሒ ምዃኑ ብምንጻር ሃገሩ ምስ ብሪጣንያ ዘለዋ ዝምድና ንምምዕባል ድልውቲ ምዃና ኣነጺሩ። ኣብ 2011 ብሪጣንያ ኣብ ልዕሊ ሃገራዊ ባንክ ኢራን እገዳ ናይ ምጽናዕ ስጉምቲ ድሕሪ ምውሳዳ ኢራን ከም መልሰ ግብሪ ዲፕሎማስያዊ ዝምድናኣ ከም ዝበተኸት ይዝከር። እንተኾነ ግን ክልቲአን ሃገራት ዲፕሎማስያዊ ዝምድናአን ንምምሕያሽ ጻዕርታት ከካይዳ ምጽንሐን ዝሕብሩ ጸብጻባት ብሪጣንያ ኣብ ቴህራን ዝርከብ ኤምባሲኣ ኣብ 2015 ዳግም ከም ዝኸፈተቶ ይጠቕሱ። ጃፓን ንዝሓለፈ 70 ዓመታት ክትክተሎ ዝጸንሐት ኣብ ነፍሰ ምክልኻል ጥራይ ዘተኮረ ወተሃደራዊ ፖሊሲ ብምቕያር ነቲ ኣብቲ ከባቢ ተፈጢሩ ዘሎ ስግኣታት መጥቃዕቲ ሰሜን ኮርያ ምኽንያት ብምግባር ናይ ነዊሕ ርሕቀት ሚሳይላት ንምውናን ትሰርሕ ከም ዘላ ኣፍሊጣ። ጃፓን ብቐዳምነት እተማዕብሎ ካብ ኣየር ናብ መሬት ዝትኮስ ሚሳይላት ምዃኑ ዝሓበረ ሚኒስተር ምክልኻል ኢትሱኖሪ ኦኖዴራ፣ እዚ ነቲ ኣብ ልዕሊ ሰሜን ኮርያ ክካየድ ዝኽእል መጥቃዕቲ ዝህልዋ ወተሃደራዊ ዓቕሚ ከደልድሎ ምዃኑ ሓቢሩ። እቲ ሚሳይላት ክሳብ 1000 ኪሎ ሜተር ራሕቂ ንዘሎ ዕላማ ንምውቃዕ ዝኽእል ከም ዝኸውንን ነፈርቲ ኲናት ጃፓን ከም ዝዓጥቆን ድማ ኣፍሊጡ ኣሎ። ጃፓን ዛጊት ዓጢቓቶ ዘላ ሚሳይላት ክሳብ 300 ኪሎ ሜትር ጥራይ ዝጓዓዝ ምዃኑ እዩ ዝግለጽ። ጃፓን ከተተኣታትዎ ወጢና ዘላ ዝተራቐቐ ሚሳይላትን ካልእ ወተሃደራዊ ቴክኖሎጂን ብጎረባብታ ዝኾና ቻይና፣ ደቡብ ኮርያን ሰሜን ኮርያን ተቃውሞ ክገጥሞ ከም ዝኽእል እዩ ዝሕበር። ቀዳማይ ሚኒስተር ሺንዞ ኣቤ ነቲ ድሕሪ ካልኣይ ኲናት ዓለም ክስርሓሉ ዝጸንሐ ወተሃደራዊ ፖሊሲ ሃገሩ ንምልዋጥ ዘቕረቦ እማመ ብባይቶ ጃፓን ተቐባልነት ካብ ዝረክብ ንደሓር፣ እታ ሃገር ኣብ ሸመተ ኣጽዋርን ምምዕባል ወተሃደራዊ ቴክኖሎጂን ብምጽማዳ ዓመታዊ ወተሃደራዊ ባጀታ ከም ዘዛየደቶ ይፍለጥ። ኣብ ሰሜናውን ማእከላይን ሸነኽ ሜክሲኮ ኣብ ዝሓለፈ ዓሰርተታት ዓመታት ተኸሲቱ ዘይፈልጥ ተርእዮ በረድ ዝዓብለሎ ኩነታት ኣየር ኣቓልቦ ማዕከናት ዜና ክኢላታት ሜቴሮሎጂን ስሒቡ። እቲ ናብ ሜክሲኮ ገጹ ብዝነፍስ ዘሎ ብርቱዕን ዝሑልን ንፋስ ዝሰዓበ ክሊማ ኣብ ሓያሎ ክፋል ሜክሲኮ በረድ ክዘንብ እንከሎ ኣብ መስመራት መጓዓዝያ ጸገማት ከም ዝፈጠረ ተሓቢሩ። ገለ ነበርቲ ግን ነቲ ሳሕቲ ዘጋጥም ኩነታት ክዕዘቡን ብኡ ክዘናግዑን ይረኣዩ ከም ዘለዉ ማዕከናት ዜና ኣቃሊሐን። ሰብመዚ ጥዕና ሜክሲኮ ዜጋታት በቲ ዘይንቡር ኩነታት ኣየር ክስዕብ ካብ ዝኽእል ሕማማት ክጥንቀቑ መኺሮም ኣለዉ። ዝኸበርኩም ተኸታተልትና፣ ዜና በዚ ተፈጺሙ ኣሎ። ሰላም፣ ከመይ ጸኒሕኩም? ንሎሚ ዝተዳለወ ዜና ስፖርት እንሆ። ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ዓለማዊ ማሕበር ኩዕሶ እግሪ ፊፋ ብምትሕብባር ካብ 4 ክሳብ 8 ታሕሳስ 2017 ኣብ ኣስመራ ክህቦ ዝቐነየ ብዓይነቱ ፍሉይ ዝኾነ ስልጠና ኣካላዊ ብቕዓት ትማሊ ዓርቢ 8 ታሕሳስ ድሕሪ ቀትሪ ዛዚሙ። ኣብቲ ሓለፍቲ ኮሚሽን ባህልን ስፖርትን ኤርትራ፣ ፈጸምቲ ኣካላት ሃገራዊ ፌደሬሽን ኩዕሶ እግሪ ኤርትራ ንዝተረኽብሉ ናይ መዛዘሚ ስነ ስርዓት፣ ዳይሬክተር ቴክኒክ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮሃንስ፣ እቲ ካብ መላእ ሃገር ንዝተዋጽኡ ክልተ ደቂ ኣንስትዮ ዝርከቦም 30 ሰልጠንቲ ብኢንስትራክተር ኣካላዊ ብቕዓት ፊፋ ስዊዘርላንዳዊ ሚስተር ፍሬጅ ሽሚድ ዝተዋህበ ብግብሪ ክልሰ ሓሳብ ምስ ኣሰነየ ስልጠና ኣብ ዞባና ንፈለማ እዋን ምክያዱ ጠቒሱ፣ ኣብ ዓውዲ ስልጠና ኩዕሶ እግሪ ደረጃኡ ዘማልእ ፍሉይ ክእለት ወይ ጥበብ ስልጠና ኣብ ምፍጣር ልዑል ግደ ከም ዘለዎ ገሊጹ። ወኪል ሰልጠንቲ ብግድኡ እቲ ዝተዋህበ መደብ ኣብ ምምዕባል ንጥፈታት ስልጠና ኩዕሶ እግሪ ዓቢ ግደ ከም ዘለዎ ብምጥቃስ፣ ነቲ ስልጠና ዝሃበ ኢንስትራክተር ነቲ ሞያ ብግቡእ ንምትሕልላፍ ዘርኣዮ ጻዕሪ ብስም ሰልጠንቲ ምስጋንኡ ኣቕሪቡ። ኣብ መዛዘሚ እቲ መደብ ተሳተፍቲ እቲ ስልጠና ብፊፋ ዝተዳለወሎም ወረቐት ምስክር ድሕሪ ምዕዳሎም፣ ሓላፊ ምምሕዳርን ፋይናንስን ኮሚሽን ባህልን ስፖርትን ኤርትራ ሌተናል ኮሎኔል ሳሙኤል ጸጋይ ኣብ ዘስምዖ ቃል፣ እቲ ስልጠና ሰልጠንቲ ንዝጸንሖ ሞያ ብሓደ ደረጃ ክብ ዘበለ መደብ ምንባሩ ብምምልካት፣ ኣብ መጻኢ ዝያዳ ብግብራዊ ስራሕ ብምምዕባል ተካእቲ ተጻወትትን ብብዝሕን ዓይነትን ንምፍራይ ኣብ ዝካየድ ስራሕ ኣበርክቶኦም ከዕዝዙ ተላብዩ። ግጥማት ኩዕሶ። ክቡራት ተዓዘብትና፣ ንሎሚ ዝበልናዮ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።